ክሓተካ ኣነ ሓንቲ ሕቶ። ቅዱስ ሚካኤል ክንደይ ቁመቱ? እንዴ፣ ክንደይ ቁመቱ? እሞ መልስ፣ ኦኬ። ኣታ ኣይፈልጦን እየ። ኣነ ንዓይማ ኣነ ኣይፈልጦን እየ። መዓልቲ ምስ መን ኣለና? ኣነ ሎመዓልቲ ምስ መን ኣለና? His image has him, he's on a horse, killing a dragon. ቅዱስ ጊዮርጊስ፣ ቅዱስ ጊዮርጊስ፣ ቅዱስ ጊዮርጊስ። ኣነ ኣደራ ዘሎ መሲሉ እኮ እዩ። ኖ፣ ስምካ እምበር፣ ስምካ። ስመይ ኣውዓሎም። ኣበይ ውዒልካ ማለት እዩ? ዳታ ትመጽእ ኣላ፣ ትመጽእ ኣላ። ትበልዕ። እቲ ሚሞሪ። ሰላም ሓባይብ፣ ሎመዓልቲ ኣብ ናይ ቅድስቲ ድንግል ማርያም ናይ መንፈሳዊ ሕቶታት መደብ ጌርና ኣለና እሞ፣ ሰናይ ምክትታል። መርዶካይ። ሉና። ኤልሃና። ማርታ። ኤልዛቤት። ዮሃንስ። ሰናይ። ስነ ጥበባዊ መንጀሪኖ እየ ድበሃል፣ ኣብ ኪችነር ከኣ እነብር። ሳምራዊት፣ እሺ። ሳምራዊት ቤት። ሰላም። ኣቤል። ገሊላ። ቀዳመይቲ ሕቶ። ኣቦና ዳዊት ንጎልያድ ክበኣሶ ክኸይድ እንከሎ ክንደይ ኣእማን ምስኡ ሒዙ ኸይዱ? ሸውዓተ። ኣይኮነትን። ካልኣይ ግዜ ፈትን። ሰለስተ። ሰለስተ። ምርጫ ክበካ ኸእል፣ እንተ ኣብያትካ። እንተ ኣብያትካ ምርጫ ክበካ ኸእል። ኣራይ፣ ምርጫ ሃበኒ። ኣራይ፣ ሰለስተ፣ ሓሙሽተ፣ ትሽዓተ፣ 11። One more try. ሓሙሽተ። መሊሳታ። Final answer? Yeah. You guys are sure? Yeah. ኣራይ፣ ጽቡቕ። Final answer? Yes. Yeah, that's right. 11። ናይ መወዳእታ። ሓሙሽተ እምኒ። ሓሙሽተ እምኒ። ትሽዓተ እምኒ። ቢንጎ። ሓሙሽተ እምኒ። ሓሙሽተ። ሓሙሽተ። ብጣዕሚ ጽቡቕ። እተን ሓሙሽተ ብምንታይ ይምሰላ? ምስጢራት። ተቢዕካ መልስ፣ ኣጆኻ። ምስጢር፣ ኣረ መብላ። ያ፣ ሓሙሽተ ኣእማደ ምስጢራት ይምሰላ። ብጣዕሚ ጽቡቕ። ኦይ፣ ከምኡ ገብራ ድዩ? ኤልያስ ማዕጾ ሰማያት ንኸይዘንብ ምስ ጸለየ፣ ዝናም ንዝተወሰነ ግዜ ጠጠው ኢሉ። ንኽንደይ ግዜ ጠጠው ኢሉ? 3 ወርሒ። ታንኩም ኣታ። ቤትካ ምርጫ ክበካ። ምርጫ ሃበኒ። 3 ዓመትን 6 ወርሕን፣ 3 ዓመትን 3 ወርሕን፣ 3 ዓመትን 9 ወርሕን፣ 4 ዓመት። 6 ወርሒ ኣይኮነን? ኣይኮነን። 3 ዓመት። ገለና፣ ገለን። And some months. You're very close. 3 ዓመትን 9 ወርሒ። 3 ዓመት፣ ሶሪ። ኣነ እያ። 3 ዓመት። 3 ዓመት፣ 3 ዓመት። 3 ዓመትን ገለን ኣላ፣ ገለን ኣላታ። Alright, 3 years. 3 years and 3 months. በስመ ኣብ። ተዛረቡ እምባ፣ ፕሊዝ። ናይ መወዳእታ ሓንቲ ዕድል ክበካ። 3 ዓመት 9 ወርሒ። ኣይኮነትን። ኣብ መንጎ ዘላ፣ እዛ ማእከለይቲ እያ ነይራ። ናይ መወዳእታ ዕድል። 3 ዓመትን 6 ወርሕን። 3 years and 6 months. Huh? 3 years and 6 months. Are you sure? No, that's my guess. Three, three, three. Are you sure? 3 ዓመትን 6 ወርሒ። ቢንጎ። ቢንጎ። 3 ዓመትን ፈረቓን። ምርጫ ሓንሳእ። 3 ዓመትን ፈረቓን። ቢንጎ። Yeah. ብጣዕሚ። Yeah, yeah, no. 3 years and 6 months. That's really good. No, we just guessed. 3 years and 6 months. So you guys are right. Yeah. ኣረ፣ ቀሊል እዩ። No, no, no. ከቢዱ። ብ318 ሊቃውንቲ ኣቦታት ኣብ ጉባኤ ናይ ኒቅያ ኣርዮስ ዝበሃል ምእመን ተወጊዙ ነይሩ። ስለምንታይ? ክልተ ባህሪ ስለ ዝበለን ናይ ስላሴ ምስጢር። ቀሪብክላ፣ እስኪ ቁሩብ ኣብርህያ፣ ቁሩብ፣ ቁሩብ፣ ሽውያ። ሕቶታትካ ብጣዕሚ ፍርትዓኒ ኣሎ ኣነ። ንሕና እኮ ኢንሹራንስ ከማን ከድልየና እኮ እዩ፣ ካልእ እኮ ኣይሓተትናን፣ ቁሩብ ጉደለልና። I give you two choices. ወልደ እግዚኣብሔር ፍጡር እዩ ኢሉ፣ መንፈስ ቅዱስ ካብ ወልድ ኣይሰርጽን እዩ ኢሉ። ካብዘን ክልተ። No, that's all I can do. She said, ወልድ ፍጡር እዩ። Jesus Christ is human. ካልእ ድማ መንፈስ ቅዱስ ካብ ወልድ ኣይሰርጽን እዩ። Are you sure? Are you sure? 100%? Yeah. It's the first one. ወልድ ፍጡር እዩ ስለ ዝበለ። Sure? Yeah. Final answer? Yeah. መን ክሕዘኩም ንዓኹም? ወልድ ፍጡር እዩ ኢሉ። ትኽክል፣ ኣንጺከያ። እግዚኣብሔር ፍጡር እዩ። Okay, yeah. የሱስ ክርስቶስ ፍጡር ኢሉ ክሒዱ ማለት እዩ። ሕቶ ኣቕሊለ እየ። ሃ? ንሓደ ለይቲ ክልተ መጽሓፍ ገለ ሚዒጉ ሓድር። ተፈሳሕኩ እስመ ይቤሉኒ ቤተ እግዚኣብሔር ነሐውር ትብል ጥቕሲ። ናብ ቤተ እግዚኣብሔር ንኺድ ምስ በሉኒ ተሓጎስኩ ትብል ጥቕሲ ኣበይ ንረኽባ? ኣበይ ንረኽባ? Try one more time. 120። ቀሪብካ ኣለኻ። መዝሙር ዳዊት። እታ ምዕራፍ ትፈልጣ ዶ ትኾን? ምርጫ ክህበካ ክእል እየ ፍሬ። She doesn't. ፈትን። If you guys so much interest, I'll give it to you. ኧረ፣ መዝሙር ዳዊት 120፣ መዝሙር ዳዊት 122፣ መዝሙር ዳዊት 124፣ 126። ኣበየነይቲ ኢና ንረኽባ? 122። ከይና ኣምፂእካ እዚኣ? ኣሰይ። One more chance. 122። ንኸመይ ረኺብካ እዚኣ? ኩሉ ግዜ ኣንብባ እየ። The first one? Because? I don't remember. 22፣ 22። ሓበን፣ ጎበዝ። መቸ ተረጋጊፍኩም ትምልስዎን ኣለኹም። 122. That's the first verse. So far, so good though. You guys got what, two questions right? 122። Final answer? Final answer? I guess so. Correct. Oh, damn. That's good. ደቂቀ ሰላም ወፍቅር ወአርድእተ ክርስቶስ አንትሙ። ደቂቀ ሰላም ወፍቅር ወአርድእተ ክርስቶስ አንትሙ። ትግሁ እስከ ይትፌጸም ተስፋሁ። ትግሁ እስከ ይትፌጸም ተስፋሁ። ትግሁ እስከ ይትፌጸም ተስፋሁ። ትግሁ እስከ ይትፌጸም ተስፋሁ። ደቂቀ ሰላም ወፍቅር ወአርድእተ ክርስቶስ አንትሙ። ደቂቀ ሰላም ወፍቅር ወአርድእተ ክርስቶስ አንትሙ። ትግሁ እስከ ይትፌጸም ተስፋሁ። ትግሁ እስከ ይትፌጸም። ኦኬ፣ ሊቀ ሰማዕታት ዝበሃል መን እዩ? ሊቀ ሰማዕታት። ያ። እንተ ኣብያትካ ሂንት ክበካ ኸእል እየ፣ ኣብ ዘለኻዮ። ኣራይ። ፈትን ባቕርብ። መንጀሮ። ሊቀ ሰማዕታት። Multiple choice ሃበና። እዚኣ ማዝበር ዘላ። ሊቀ ሰማዕታት መን እዩ? ሰማዕትነት ዝተቐበለ ግን ከኣ ናቶም ሊቅ ዝኾነ። I can give you hints. ሊቀ ሰማዕታት። Somebody that died. Somebody. Yeah, no, ሊቀ ሰማዕታት። ከምኡ እንታይ ማለት እዩ? መን እዩ? Who is the person ሊቀ ሰማዕታት? ሊቀ ናይ ሰማዕታት ሊቅ። የናታ? Not quite. ቀሺ ድዩ? No, no. ሰማዕታት። ሰማዕቲ። ኦ፣ ሊቀ ሰማዕታት። ካብ ሰማዕታት፣ ካብቶም ሰማዕታት ናይ ቅዱሳን ናይ ቤተክርስትያንና ሓደ ካብኣቶም። ናቱ ስእሊ ድራጎን እንዳተባእሰላቶ። Five, four, three, two, one. ኣታ፣ ቀልጥፍ። Dragon, he's on a horse fighting a dragon. ሊቀ ሰማዕታት እስጢፋኖስ፣ ዲያቆን እስጢፋኖስ። ሊቀ ሰማዕታት ቅዱስ ጊዮርጊስ። ቅዱስ እስጢፋኖስ። ኣብ ሓደ ርገጹ። ያ፣ ቅዱስ እስጢፋኖስ። ኣረ፣ ቅዱስ እስጢፋኖስ። ቅዱስ እስጢፋኖስ። Final answer? ያ። ያ። Sure ኢኹም? ያ። ያ። ቤቴል፣ I'm being serious. Are you sure? ያ። ያ፣ ያ። ደጋጊማ ኣለኹ። ምስ ድራጎን እንዳተቃለሰ ስእሊ ኣላ። እዛ ዓባይ እንተ እዚኣ። እወ፣ ያ፣ ኖ። ኣብ ፈረስ ተወጢሑ ምስ ድራጎን እንዳተቃለሰ ስእሊ ኣላ። ኣጆኻ። ናይ፣ ቀሪብካ ኣለኻ። ሩፋኤል ኣይኮነን። ሰብ እዩ፣ ሰብ። ሰብ እዩ፣ ያ። ሰብ እዩ፣ ምሽ? ያ። ሰብ እዩ፣ ጻድቕ እዩ። ያ። ሰብ ጻድቕ። White serpent. Five, four, three, two, it's a human. ቅዱስ፣ Starts with a G. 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 ጊዮርጊስ። ኣብ ሞባይል ነይራ እሞ። ብረሳና። ሃ? ሹር ኢኻ? Final answer? መን ከሽዓካ ንዓኻ ደኣ? አ? ሊቀ ሰማዕታት። ቅዱስ ጊዮርጊስ። ኣፍኪስዮ፣ ማራ ኣፍኪስዮ። ማራ ኣፍኪስዮ። ናይ መጀመርያ ካብ ነይሩ። አ? ቅዱስ ጊዮርጊስ። ሓራይ። ጊዶን። ኣነ ክነግረኩም? ጊዮርጊስ። Oh my God. ተደነገ። My gosh. ጊዮርጊስ። ድራጎን ዝቃለስ ንሱ ጥራይ ነው። ወረቲ ሊቀነ ሰማዕታት ከማን ፈልጥ ኣነ ነይረ ደስ። He's on a horse killing a dragon. You got five, four, three, two. Yes. ጊዮርጊስ። His image has him, he's on a horse killing a dragon. ቅዱስ ጊዮርጊስ፣ ቅዱስ ጊዮርጊስ፣ ቅዱስ ጊዮርጊስ። ቅዱስ ጊዮርጊስ። ኣታ፣ ኣታ፣ ኣታ። ጊዮርጊስ ወ። ጊዮርጊስ ኢኻ ንድራጎን እምበር ኣብ ስእሉ ዘሎ ኲናት ክብለሉ ከሎ። ትኽክል። ያ፣ I know, I know, I know። ቁሩብ ኣዘንጊዓትካ እንታይ እምበር፣ ወ፣ ተዘንጊዐ፣ ተዘንጊዐ። እታ ፈልማ መልሲ እያ ነይራ። ኖ፣ ኖ፣ ሰማዕታት? ሊቀ ሰማዕታት። ሊቀ ሰማዕታት? እንዴ፣ ድራጎን ተቐተለ መን ድዩ? ቅዱስ ጊዮርጊስ እሞ። እሞ ዓወዝ ራይ። ሰማዕታት። መልስኩም ተፈላልዩ ጸኒሑ፣ ኣብ ሓደ ርግጽ ተባሂልና። ኦኬ፣ ማበ። ኣጋጋትካ። ኣዳም ኣብ ኣተሓሳስባ ሄዋን ስለ ዘይኣተወ ደይኮነትን፣ ቢልዓክስ ምስ ተመን ተሻጢራ ካብ ሰማይ ዛዕ ዘበለቶ። ዝነውሐ ዕድመ ዝገበረ መን እዩ? ኣብ ቤተክርስትያን ክንደይ ከ ገይሩ? ማቱሳላ ክንደይ ገይሩ? I think ኣቦና ኣዳም 900 ገለን ዓመት እዩ ገይሩ። I'm not sure. ኣዳም might be a second. ማቱሳላ። ኣቦና ማቱሳላ። No. 960። No, ቀሪብካ ኣለኻ ግን። ማቱሳላ 960። ዕድመ ዝገበረ መን ይበሃል? ማቱሳላ። ማቱሳላ፣ ሓራይ። ያ። ክሳብ ክንደይ ዓመት ጸኒሑ? 670 ገለ፣ ኣነ፣ I don't know። ማቱሳላ 960። 960። ያ፣ maybe 960 ኣይኮነን? 900፣ I don't know. ማቱሳላ። ማቱሳላ። I don't know that. Never knew that. ዝነውሐ ዕድመ ዝገበረ ማቱሳላ እዩ። ዕድመ ክንደይ ገይሩ? 190። I'll give you three choices. Okay. 760። ድገም። ኦ፣ 860። Nope። ኣብ 900 እዩ። 920። 30። 60 ገለን። 960፣ 950፣ 969። 969። ማሰላ። መጽእ ኣሎ። ያ። ዳታ ትመጽእ ኣሎ። ትመጽእ ኣላ። ትበልዕ። እቲ ሜሞሪ። 969። Are you sure? እታ ዝለዓለት ነምበር እያ ምስል ጠቒሱ። ኮነት እንደ። Are you sure? Yeah. Going once, going twice. You sure? Not sure. I think so. Huh? There's no, I think. We'll try the numbers again. We said 93። ልዕሊያ እኮ ኢልያ። 963። No, ልዕሊያ። 60። ልዕሊያ። One more time. ትሽዓተ፣ ትሽዓተ። ትሽዓተ እያ። One more chance. 69። ሽዱሽተ ተገሊጥካ እንታይ ትኾን? 969። ኣንበሳ። ባባባባባባ። ኦኬ። ማትሰላ። እታ ፓስወርድ እንድያ ጠፊኣ ነይራ። ሕጂ ቁሩብ ጭልም ጭልም። My head is somewhere else, but I think that's 969። Bingo. My God. Why are you questioning me? 969። Sure? Yeah. Yeah, yeah, yeah. Sure? Yeah. Yeah. Same, are you sure? Yeah. ተመሊስኩም ኣለና። ሰይቲ ሎጥ ንድሕሪት ግልጽ ምስ በለት እንታይ ኣጋጢምዋ? ነቒጻ ተሪፋ። ንእሽቶ ሳላ። ናብ ምንታይ ተቐይራ ይብል? ጨው ኮይና ተሪፋ። ኣቤት? ዓይኒ ጨው ኮይና ተሪፋ። Final answer? Yes. Sure ዲኹም? Yeah. Yes. ኣራይ፣ ጽቡቕ። ንድሕሪት ግልጽ ምስ በለት እንታይ ኣጋጢምዋ? ዓንዲ ጨው። ናብ ሓወልቲ፣ ናብ፣ ሶሪ። ዓንዲ ናይ ገለ ትብል። ዓንዲ ናይ ገለ። ናይ ዓንዲ ማእከል፣ ናይ ዓንዲ ንበልዖ ነገር እዩ። ጻዕዳ ሕብሩ፣ ዩዥዋሊ። ዓንዲ ጨው ኮይና፣ ፓ፣ ፓ፣ ፓ። ጨው ተቐይራ ወይስ ዓንዲ ሽኮር? ዓንዲ ጨው። ኣንበሳ። ያ። ኣንበሳ። እንዳረሳዕኹ እምበር ቀደም ደሓን እየ ነይረ። ያ። ማለት ሕጂ ግን ምስቲ እንተዘይደጋጊምካ ኢኻ ከምኡ። እወ፣ ናይ ብሓቂ። ናይ ምድግጋም ባህሊ። ናይ ብሓቂ። ንስኻ ሽልማት ልዳ እያ ተማልኣና ኮይና እምበር ክንሽልመካ ኢና ግን ክንቆጻጸር ቃላት። ውዳሴ ማርያም ካብ ሶኒ ክሳብ ናይ ሰንበት ኩለን ድምር ናይ ጸሎታት ክንደይ እየን? ኣብ ምርጫ ክበክን ተኣብያተክን። ኦኬ፣ ምርጫ። ኢና ዝና ሻይ? ማለት ቁጽሪ? ያ፣ ናይቲ ጸሎታት ኩለን ደሚርካያን ክንደይ ጸሎታት ኣለዋ? ክንደይ ጸበል? ክንደይ ጸሎታት? ኦ፣ ጸሎታት። Multiple choices, please. 60፣ 64፣ 68፣ 72። 64። ክንደይ ይኸውን? 64። ኣራይ፣ ጽቡቕ፣ 64። 64። Bingo. How you know? Because, How? ሓንቲ ቻንስ። Only one chance. 64። Sure? Final answer? Yeah. Good. ኣይ፣ ጽቡቕ፣ 64 ምሳሌ ናይ ምንታይ እዩ? 64። ሓደ ሰብ ዝዓረፈሉ ዕድመ እዩ። መን እዩ እቲ ሰብ? እወ፣ 64። ኣዳ። ዝዓረፈሉ? ሓደ ሰብ ዝዓረፈሉ። ጌታ የሱስ ክርስቶስ? ኖ። ኣይኮነን? ኣይኮነን። ኖ? ኖ። ኣቦና ኣብርሃም? ከምኡ እንዳልኩ ከይደ ኩሎም ማለት እዩ። ኩሎም ጻድቕ ድዩ ዋላ እንታይ? ናይ ኣዴና ቅድስቲ ድንግል ማርያም ዝሞተትሉ ዓመት። መራ። ዳርጋ። እዛ ስንክሳር ጣዋይ ኢና ክነምጻልኩም ኢና ንዓኹም። ኣዴና ቅድስት ድንግል ማርያም ብ64 ዕድሚኣ ምሽ መይታ፣ ብኸምኡ እየ መሲለዮ። ደስ ዝገርም። 64 ናይ ኣዴና ቅድስት ድንግል ማርያም ዕድመ። ቃል ይስማዕ፣ ቃል ይስማዕ። It's somebody's age when they died. It's a female. Five, four, three, Mary. two. ኣዴና ቅድስት ማርያም። ድንግል ማርያም? ደሓን። ድንግል ማርያም። Yeah, yeah, it is. ኣብ ደቂ ኣንስትዮ? Yeah. ማይክል። ማርያም? Yeah. ኣዴ ማርያም ዝዓረፈት። ኣዴ ማርያም። Yeah, እቲ ንባዕሉ መጽሓፍ Yeah, 64 ወይ 64 ናይ ብሓቂ። So፣ ዝነበረና ሕቶታት እዚአን እየን ነይረን። ክብረት ሃበልና መንጀርና ሓወይ። ኣሜን ሓወይ። ግን ኣይመለስኩን። መሊስካ እምበር። ሓደ ኣርባዕተ ሰለስተ እዩ መምህር ኮይኑ ይመጽእ እዩ። ክፈጻጽ ጸኒሑ። እሺ፣ ክብረት ሃበለይ። መደብ ኣዘናጋዒ፣ መሃሪ ረኺብኩሞ ትኮኑ ተስፋ ንገብር። ዝኾነ ሃናጺ ርእይቶ ኣብ ታሕቲ ንግደፍ። ክሳብ ዘላ ቪድዮ ሰላም ቅነ።